ኣሕዋቱ ጌና ደቂሶም ነበሩ ነዚ ኣጋጣሚ ተጠቒሙ ቺፒ ካብ ሰፈሩ ብምህዳም ኣብ ጫፍ ናይ ታንዳ ደወል ሓኾረ ከተማ ኣስመራ ንመጀመርያ ግዜ ኣብ ትሕቲኡ ተዘርጊሓ ምስ ረኣየ ተገሪሙ ኣፉ ሃሃበሎ ገፊሕ ጽርግያ ጎደና ሓርነት ተር ዝበላ በረኽቲ ኣግራብ ስየ ጥንታውያን ኣብያተ ሲኔማ ብየማንን ጸጋምን ዝተዘርግሓ ንኣሽቱ ጽርግያታት ከምኡውን ኒውነጀው ዝመላለሳ መካይን ንቺፒ ኣዝየን መሰጥኦ ተመሲጡ እናተዓዘበን ከሎ ግን ሃንደበት ኣይተ ንፋስ መጺኡ እዚ ጌና ክንቲት ዘይብሉ ጫቁት ኣብዚ ገምገም ጸድፊ እንታይ ይገብር ኣሎ ኢሉ ብምሕሳብ ከይወደቐን ከሎ ከኣልዮ ወሰነ ንቺፒ ሓፍ ኣቢሉ ድማ ኣብ ልዕሊ ሓንቲ ፊት ካቴድራል ዝነበረት ገዛ ኣንበሮ እንተኾነ ቺፒ ምስ መውፅኢ ትኪ ናይታ ገዛ ተጋጨወ ኣብ ልዕሊኡ ብምድያብ ነቲ ፈሓም ዝመስል ዓሚቕን ጸልማትን ጉድጓድ ተዓዘቦ ሕጂ በታ ሓንቲ ወገን ክዘልል ኣብ ብምባል ናብቲ ሓደ ጫፍ ናይቲ ጸልማት ጉድጓድ ዘለዎ መውፅኢ ትኪ ዘለለ ኣደ ቺፒ ብኣጋጣሚ ናብ ሰፈራ እናኸደት ብልዕሊታ ፊት ካቴድራል ዘላ ገዛ ስለ ዝሓለፈት ኣማዕድያ ንቺፒ ረኣያቶ ቺፒ ከይትዘልል እቲ ጉድጓድ ዓሚቕ እዩ ተመለስ ኣብ ልዕሊ እቲ ናሕሲ ጽናሕ ኣነ ናቦኻን ናብ ሰፈርካ ክንመልሰካ ኢና ኢላ ጨደረት ቺፒ ነዲኡ ኣይሰምዓን ማማዬ እዚ ጉድጓድ ክጽንት ንርአዮ እዋይ ከዓይሙቕ ብምባል ሓፊሉ ክነጥር ፈተነ ንዘረባ ኣዲኡ ከይሰምዐ ዝዘለለ ቺፒ ሓንቲ እግሩ ቀዲማቶ ሸተት በለት ዱብ ኢሉ ድማ ኣብቲ ጸልማት ጉድጓድ ሃተፈ ማማዬ ርድእኒ ማማዬ ጋዕረ ቺፒ ብመንገብገቡ ሓፍ ክብል እናጸዓረ ወይ ወደይ ቺፒ ኣበለኻ ኢላ ጸውዐት ኣዲኡ ኣብ ልዕሊ እቲ ወዳ ዝወደቐሉ መውፅኢ ትኪ እናበረረት መስኪናይ ዑፍ ንላዕሊ ክወፅእ ህርድግ እኳ እንተበለ ጸለሎ ተኸዲኑ መመሊሱ ደኣ ንታሕቲ ጠሓለ እቲ ጸልማት መሊሱ ጸልመቶ እቲ ደሮና ኣዒንቱ ኣቃጸሎ መንገብገቡ ብድኻም ሓፍ ምባል ኣበያኦ ማማዬ ማማዬ ኢሉ ጨደረ ቺፒ መመሊሱ ንታሕቲ ኣንቈልቁሉ እቶም ሰብ ገዛ ሓዊ ኣብ ዝኣጐድሉ ሓሙኽሽቲ ዓለበ ልቡ ተረግ ተረግ እናበለቶ ኣብ ሓደ ኩርናዕ ናይቲ እንዳሓዊ ተኾርመየ ብኡ ንብኡ ድማ እግሪ ሰብ ሰምዐ እወይ ዑፍ ወጨጨ ሓደ ቖልዓ ዑፍ ኣይኮነን ኢሉ ተቃወመ ካልኣዩ ዑፍ እዩ እቲ ካልኣይ ከልዕልዎ ሓተተ እቲ ፈለማ ዝረኣዮ ቈልዓ ኸዓ ኣዝዩ ንእሽቶ ብምዃኑ ገረሞ ጸሊም ድሙ ኣብቲ ገዛ ኮይኑ ውርሕሪሕ ይብል ነይሩ ተቐዳዲሙ ንቺፒ ከይምንጥሎ ኸዓ ፈርሑ ነቲ ድሙ ሰጒጎም ድማ ማዕጾ ዓጸውዎ ቺፒ ንዘረብኦም ምስ ሰምዐ ናብ ሓደ መሸላ ዝመልአ ክሻ ካብኡ ድማ ናብ ካልእ ፈሓም ዝመልአ መሸማዕ ነጠረ ካብኣቶም ክሕባእ እዩ ደልዩ ዕድል ግን ኣይገበረን እንሕለ ነልዕሎ በለ እቲ ቀዳማይ ቈልዓ መኾስተር ሃባ እናተባሃሃሉ ሓደ ገዚፍ መኾስተር ኣጽፋሩ ገቲሩ ካብ መሕብሪኡ ከቃልዖ ምስ ቀረቦ ቺፒ ነጢሩ ናብ ኣንጻር ኩርናዕ ሰገረ
ናብኡ እናቐረቡ ከየሰንብድዎ መታን ቀስ ክብሉ ተሰማምዑ እናሃልካ ኣልዕሎ ድማ በለ እቲ ቀዳማይ ቆልዓ